መዕረባ ውህልኽ ፍልልያ ቤተ ክርስቲያን ክሳብ ሓደ ሽፍታ ባሕሪ ጳጳስ ክኾን ዘብቅዐ ፍጻመ ቢልድሳር ካሳ ኣብ ቦታ ቅዱሳት ዝተቐመጠ ንደናግል ብምትላል ጸላእተይ ንዝበሎም ብምጥላም ከምኡውን ሽፍትነት ባሕሪ ብምውሃድ ዝፍለጥ ኣብቲ ካቶሊካዊት ቤተ ክርስቲያን ኣብ ዕግር ክርኣትያ ኣብ ሓደ እዋን ብሰለስተ ሓድሕዶም ዝተሃላለኹ ጳጳሳት ዝተመሓደረትሉ እዋን እዚ ሰብ ንኣሳት 5 ዓመታት ፖፕ ጆን መበል 23 ብዝብል ስም መዘነት ክጭብጥ ክኢሉ ሎሚ ከመይ ገይሩ ሓደ ፓይረት ወይ ሽፍታ ባሕሪ ጳጳስ ካቶሊካዊት ቤተ ክርስቲያን ክኸውን በቂዑ ክንርኢ ኢና። ኣብ 1409 ካቶሊካዊት ቤተ ክርስቲያን ኣብ ውሽጣ ዝነበረ ምፍሕፋሕ ናብ ጥርቲ በፂሑ ሰለስተ ጳጳሳት ኣብ ሓደ ግዜ ንኸመሓድርዋ ዝተሃላለኹሉ ግዜ እዩ ነይሩ። በነዲክት መበል 13፣ ግሪጎሪ መበል 12 ከምኡውን ኣሌክሳንደር 5 ኩሎም ሕጋውያን ጳጳሳት ምዃኖም ብምእዋጅ መስርሕ ምርጫ ኣሸሽሎም ሓደ ነቲ ኻልእ ከምዚ ሕጋዊ ጳጳስን ካሓደን ወንጀለ። ኣብ መንጎኦም ላዕለዎ ሰበ ስልጣን ካቶሊካዊት ቤተ ክርስቲያን ዝተፈጥረ ክፍሰት ብቐሊሉ ነቲ ማዕረግ ብዘይግባእ ሰብ መዝነቶም ንኽምንጠሉ ጠንቂ ኮይኑ ካሳ ደጋፊ ናይቲ ግሪጎሪ መበል 12 ዝተባህለ ጳጳስ እዩ ነይሩ። እንተኾነ ኣብ 1408 እዚ ክዋሳእ ዝነብር ኣሸጋሪ ሰብ ንግሪጎሪ ጠሊሙ ኣብ ልዕሊ እቲ ብካውንስል ፒሳ ዝፍለጥ ኮሚቴ ጸቕጢ ክዕይል ጀመረ። ካውንስል ፒሳ ብወገኑ ንኣሌክሳንደር 5 በረፀ። ድሕሪ 2 ዓመታት ኣብ 1410 ጳጳስ ኣሌክሳንደር ድሕሪ ምማቱ ኣብቲ ግዜ እቲ ዝሓየለ ካርዲናል ንሱ ብምንባሩ ስልጣን ናብቲ ዝግብኦ ሰብ ብኢደዋኒኑ ከምዘይመሓላለፍ ተማባፅዐ። ቁርብ ከይጸንሐ ንሱ እቲ ስልጣን ከም ዝግብኦ ብምዋጅ ጳጳስ ጆን መበል 23 ተባሂሉ ንነብሱ ባዕሉ ቀብአ። መታ ዝሓሸ ስእሊ ናይ ዝስግን ጠርነት ክህልወና ናብ ድሕሪት ክመልሰኩም። ካሳ ኣብ 1365 ኣብ ወሽመጥ ኔፕልስ ካብ ብሽፍትነት ባሕሪ ትልለን ሂወታት መርሕን ስድራይ ተወሊዱ። ክልተ ካብ ኣሕዋቱ ብንጉስ ላደስላስ ናይ ኔፕልስ ብሽፍትነት ባሕሪ ተኸሲሶም ብሞቶ ቆፅዑ። እዚ ነቲ ብስድራ ቤት ካሳ ዝካየድ ዝነበረ ናይ ሽፍትነት ባሕሪ ንግዲ ጸሊም ምዕራፍ ዘቐመጠ ፍጻመ ነበረ። ከተማ ኢስካ ድሕሪ ምግዳፉ ካሳ ከም ካንዶቴረ ወይ ካፒተን እናሰርሐ ንገለ ዓመታት ኣሕለፈ። ክሳብቲ ኣብ ዩኒቨርሲቲ ቦሎኛ ስነ ሕጊ ኸጽንዕ ዝውስን ድማ ኣብኡ ጸንሐ። ክሳብ 30 ዓመት ዝረግጽ ናይ ክህነት ገጹ ዘወር ብዘይምባሉ ድማ ስዒቡ ክህነትን ሽፍትነትን ክተሓዋውሶ ምርኣይ ኣገራሚ ይከውንን። ኣብ 32 ዓመቱ ካሳ ካርዲናል ድሕሪ ምዃኑ ኣብ 1403 ክሳብ 1408 ካሳ ከም ወኪል ጳጳስ ኣብ ቦሎኛ ኮይኑ እናገልገለ ናይ ሕጊ ዲግሪ ብምቕባል ኣብ ዙርያ ቤተ ክርስቲያን ዘጋጥም ዝነበረ ዕግርግር ከም ጉሩም ዕድል ክጥቀመሉ ጀመረ። ኣብ 1408 ክልተ ጳጳሳት ናይ ኤሮፓ ንሓድሕዶም ብስልጣን ተሃላሊኹም ክዋናጀሉን ኣበየ ዝኸድዎ ሰዓብትን መሓዝትን ንምጥራይ ክሰብኩን ንኤሮጳውያን መራሕቲ ምሳይ ዴኻ ምስቲ ክብሉን ይውዕሉ ነበሩ። ኣብ ሓደ እዋን ሰዓቢ ጳጳስ ግሪጎሪ መበል 13 ዝነበረ ካሳ ብቕልጡፍ ንጳጳስ ግሪጎሪ ጠሊሙ ናብ ቤት ምኽሪ ካርዲናላት ብምኻድ ብነብሶም ዝሓብሱ ጳጳሳት በዚሖምና ኢሉ ብምጥራዕ እቲ ቤት ምኽሪ ጉዳይ ጳጳሳት ቅልጡፍ መዕለቢ ክገብረሉ ጠለበ። በዚ ድማ ኣብቲ ናይ 1409 ቤት ምኽሪ ፒዛ ካሳ ከም ኣገዳሲ ስእሊ ተቐልቀለ። እዚ ፍጻመ ንካሳ ናብቲ ናይ ጳጳስ ፀወታ ንምእታው ዘኽእሎ ትከ ዝሃቦ ፍጻመ ኮይኑ ካሳ ብቕልጡፍ ንኽልቲዮም ጳጳሳት ዘሰንብድ ሜላታት ብምፍጣሮም ብምኹናኑ ቁርብ ጸኒሑ ጳጳስ ግሪጎሪ መበል 12 ንካሳ ድሕሪ ምውጋዙ ካሳ ነቲ ናይ ምውጋዝ ትእዛዝ ኣብ ቅድሚ ህዝቢ ብምቅጻል ብጸርፊ ግብረ መልሱ ስምዐ። ጸኒሑ ጳጳስ በነዲክት መበል 13 ምስ ፈረንሳ ዝነበሮ ዝምድና ብምብታኹ ወከልቱ ድሕነቶም ሓልዮም ንጥላያን ብውሑስ መንገዲ ክሰጉሩ ከፍቅደሎም ንካሳ ምስ ሓተትዎ ካሳ እንተ ደኣ ንጥላያን ካባይ ውሕስነት ረኺብኩም ይኹን ከይረኸብኩም ብፈቓደይ ይኹን ብዘይፈቓደይ ክሰጉሩ ፈቲንኩም እመኑኒ ብሓዊ ክህምኸኩም እየ ክብል መለሰ። ኣብ መጀመርያ መበል 14 ክፍለ ዘመን ብዘይ ጳጳሳት ድሕሪ ምኸዳ ሕጂ ካቶሊካዊት ቤተ ክርስቲያን እኹል ተረፍ ጳጳሳት ምልእዋ። በዚ ድማ ኣብ መንጎ ክልተ ጳጳሳት ተኸፍለት። ኣብ 1378 ኡርባን ሻድሻይ ናይ ሮም ንሱ እቲ ሕጋዊ ጳጳስ ምዃኑ እኳ እንተኣወጀ ጸኒሑ ጳጳስ ክላይመት ሻባዓይ ናይ ኣቨኒዮን ኣነ ሕጋዊ ጳጳስ እየ ክብል ኣወጀ። ክልቲኦም ብሕጋዊ መንገዲ ከም ዝተመርፁ ኣብ ልዕሊ ምእዋጆም ሓደ ነቲ ኻልእ ዘይሕጋዊ ኢሉ ክፅውዖ ግድን እዩ። በዚ ድማ ኤሮጳ ኣብ ክልቲኦም ተመቒላ ነፍሲ ወከፍ ጳጳስ ኣብ ከባቢ ዝተወልደሉ ቦታ ተቐባልነት ረኸበ። ፈረንሳን መሓዝቷን ኩለን ጳጳስ ኣቨኒዮን ሰዓባ፣ እንግሊዝን ሰዓብታን ብወገነን ንጳጳስ ናይ ሮም ተኸተላ።
እዚ ውሳነ ጉልሕ ነፀብራቕ ናይቲ ካብ 1337 ክሳብ 1453 ኣብ መንጎ ፈረንሳን እንግሊዝን ዝተኻየደ ብኩናት 100 ዓመታት ዝፍለጥ ፍጻመ ኾነ። ኣብ 1909 እዛ ኣብ መንጎ ጳጳሳት ዘጋጠመ ጋሕማ ጭቕጭቕ 30 ዓመቱ ሒዙ ነይሩ። ኣብዚ እዋን ቤት ምኽሪ ካርዲናላት ነዚ ምፅራር ሓሳብ ሓንሳብና ሓዋር ንምፍታሕ ኣኼባ ፀውዐ። ካውንስል ናይ ፒዛ ኩሎም ቶም ጳጳሳት ከም ዝተጠረዙ ብምእዋጅ ክልቲኦም ጳጳሳት ኣቬኖንን ጳጳስ ሮማን ዘይሕጋውያን ምዃኖም ገሊጹ። ኣብ ሰነ 1409 ክልቲኦም ዞም ጳጳሳት ከም ካሕትን መናፍቓን እንተኣዊጆም ብወግዒ ተወገዙ። ብድሕሪ ዚ ትባይቶ ሓደ ኻልእ ሓድሽ ጳጳስ ማለት ኣሌክሳንደር ሓምሻይ ከም ሓድሽ ጳጳስ መረፀ። እንተኾነ እዚ ምርጫ ንኽልተ ቀዳሞት ተጻረርቲ ጳጳሳት ዝሰማምዑም ኣይነበረን። በዚ ድማ ክልቲኣቶም ዝተሰጎጉ ጳጳሳት ካብ መንበሮም ምውራድ ብምእባዮም እታ ክልተ ጳጳሳት ጹር ኮይኖማ ዝነበሩ ቤተ ክርስቲያን ሃንደበት ንነብሳ ምስ ሰለስተ ጳጳሳት ረኸበታ። ኣብ ከምዚ ግዜ እቲ መታልል ካሳ ብዙሓት ሰዓብቲ ነበርዎ። እዚ ድማ እዩ ኣገራሚ ዝገብሮ። ምክንያቱ ከምዚ እዋን እዚ ጳጳሳት ዘይበስሑ ክነሶም ብገለ ስግንጥራዊ መንገዲ ካሳ ናይ ብዙሓት ምርጫ ክኸውን ምኽኣሉ። ካሳ ብካውንስል ናይ ፒሳ ስለዝተመርፀ ካውንስል ናይ ፒሳ ብወገኑ መንበረ ስልጣን ናይ ብዙሓት ሓያላትን ጸሎትን ካርዲናላት እዩ ነይሩ። ካሳ ተመሪፁ ጥራይ ዘይኮነ ንነብሱ ምስ ሓያል ናይ ጀርመን መራሒ ሲግስሙንድ ኣብ ሽርክነት የእትዋ። ክሳብ ካሳ ንመራሒ ጀርመን ዘሆሊ ሮማን ኢምፐረር ወይ ሃፀይ ሮማ ዝብል ማዕርግ ንኽረከብ ሓገዞ። ካሳ ብተወሳኺ ነቲ ምስ ፖፕ ግሪጎሪ 13 ሰዓብቱን ኣብ ጽልእ ዝነበረ መርሓ ናይ ኔፕልስ ላዲስሉስ ጽቡቕ ዝምድና መስረተ። ካሳ በቲ ጸይቂ ሕሉፉ ይሽግር ነይሩ። ከምቲ ናይ 18 ክፍለ ዘመን ተመራማሪ ስነ ታሪክ ኤድዋርድ ጎቦን ዝበሎ ካሳ ልዕሊ 200 ኣዋልድን ቁፅረን ዘይተፈልጠ ደናግልን ብዛዕባኡ ብጩቕ ኢለን ከም ዘይዛረባ ኣስዲዐወን ብምባል ይገልጽ። ካሳ ከም ጳጳስ መጠን ንሰላም ዝጽሊ ይመስለኩም ይኸውን? እንተኾነ ካሳ ከምቲ ልዕሉ ዝተገልጸ ስልጣኑ ንምድልዳል ምስ ንጉስ ላዲስሉስ ናይ ኔፕለስ እናተሻረኸ ንኮይናት ደፍአ። ምክንያቱ ላዲስሉስ ምስ ጳጳስ ግሪጎር 13 ኣብ ከቢ ጽልእ ስለ ዝነበረ፣ ቀጺሉ ምስቲ ንዘውዲ ናይ ኔፕልስ ክሕ ዝደሊ ዝነበረ ሉዊ ካልኣይ ናይ ኣንጁ ብምትሕባር ንላዲስሉስ እውን ካብ ኔፕልስ ብሓይሊ ደፊኦም ኣብ ምስጓግ ተዓወቱ። እንተኾነ ላዲስሉስ ቀልጢፉ ዳግመ ውደባ ብምግባር ዕውት መልሰ መጥቃዕቲ ስለ ዘካየደ ካሳ ንጊዜያዊ መሻርክቱ ሉዊስ ጠሊሙ ንላዲስላውስ ናይ ዕድቂ ውዕል ኣቕረበ። ንጉስ ኔፕልስ ነቲ ናይ ዕርቂ ውዕል ብምቕባሉ ድማ ካብ ካሳ ዘይተኣደነ ገንዘብን ናይ ሕርሻ መሬትን ተመጠወሉ። ግሪጎሪ ብዘይመሓዛ ተሪፉ ሓይሉ ተዳኸመ። ኣብ 1413 ገጹ ናብ ሮማ ብምቕናዕ ንሮማ ወሪሩ ዘረፋ። ካሳ ካብ ሮማ ናብ ፍሎረንስ ሃደመ። ኣብ 1414 ካልእ ባይቶ ናይ ኮንስታንስ ንካሳ ነቲ ኣኼባ መሪቕ ኮይኑ ክኸፍቶን ምቓም ናይቲ ሓድሽ ቤት ምኽሪ ክድግፍን ሕቶ ኣቕርበሉ። ካሳ ብፀቕጢ ናይ ቤተሰቡን ካልእን ክነፅጎ ቋን ዝሓሰበ ኣብ መወዳእትኡስ ብዓርኩ ሲግስሞንድ ንጉስ ናይ ጀርመን ተደፊኡ ነቲ ፀውዒት ተቐበሎ። ብወገን እውን ነቲ ቤት ምኽሪ ንውልቃዊ መዓልኡ ክጥቀመሉን ከም መጠናኸሪ ስልጣኑ ክግልገለሉን መደበ። እንተኾነ ስድኡ ነዚ ሓሳብ እዚ ኣበርቲዕሜን ሰቓሞ። ኣብ መወዳእታ ጳጳስ ክትኮን ትኽእል ኢኻ፣ ግን ዘይግነትካን ስራሕ ስድራ ቤትካ ናይትረስዕ ክብሉ ተላበውዎ። ሰለስትዮም ጳጳሳት ኣብቲ ኣኼባ ተረኸቡ። ብቤት ምኽሪ ናይ ፒዛ ተመሪፁ ብምንባሩ ኣብ መጀመርያ ኣኼባ ናይቲ ቤት ምኽሪ ካሳ ላዕለዋይ ኢድ ዝሓዘ መሰለ። ኢጣልያውያን ብወገኖም ካብ ብፈረንሳዊ ጳጳስ ብኢጣልያዊ ጳጳስ ክምርሑ ከም ዝሓይሽ ኣሚኖም ደገፍዎ። እንተኾነም መንጎ ፈረንሳውያን፣ እንግሊዛውያን፣ ጀርመናውያን ካብ ፀግዐ ካሳ ተነፀሉ። ንሱ ዘቕረቦም እማመ ሰለስትዮም ጳጳሳት ተወጊዞም ብኻልእ ሓድሽ ክትኩ ይሓይሽ ዝብል ሓሳብ ነበረ። ካሳ ግን ዝሓሰቦ ሽርሒ ስለ ዝነበሮ ነዚ ውሳነ ብዘይተቃውሞ ተቐቢሉ ከይተፈልጠን ተሓቢኡን ካልእ ተመሲሉን ካብቲ ቦታ ወፀ። ካውንስል ናይ ኮንስታንስ ነቲ ሽግር ንጹር መዕለቢ ክገብርሉ ቆሪፆም ተላዒሎም ስለ ዝነበሩ ካሳ ምሊጡ ኣብ ደገ ጳጳስ ኮይኑ ንኽቕጽል ኣይገደፍዎን። ካሳ ብሉዙብ ቃል ምእታውን ካልእ ሽጠራታትን እቶም ካልኦት ክልተ መጻርብቱ ጳጳሳት ምስ ዝወርዱ ክወርድ ከም ዝኽእል ነገረ። እንተኾነ እቲ ባይቶ ነዚ ሓሳብ ብገለ ምኽንያት ክቕበሎ ስለ ዘይከኣለ ነጸጎ። ስለዚ ካሳ ንነብሱ ከም ሓደ ተራ ሰብ ተኸዲኑን ተመሳሲሉን ካብ ኮንስታንስ ሃደመ። መደቡ ሓንሳብ ካብ ኮንስታንስ ምስ ወፀ ነቲ ቤት ምኽሪ ዘይሕጋዊ ኢሉ ክነፅኮን ጎስጓሱ ክቕፅልን እዩ ዝነበረ። ብኣንጻሩ እቲ ቤት ምኽሪ ንነብሱ ዝለዓለ በዓል መዚ ናይ ካቶሊካዊት ቤተ ክርስቲያን ኢሉ ብምእዋጅ ኣብ ልዕሊ ካሳ ናይ ማእሰርቲ ኣዋጅ ኣመሓላለፈ።
كاسا اب اسران شعتن گنبوت شن 415 تعلوه اب كونسل ناي كونستانس دحر مخصاصو كاسا تاسره حجون كما قلالس انا عسر شو منتخ في زمن تمر مار سنه تاريخ ادوارد جيبون اتم زبوزو عسر كفت جبناتو بفلا تعليف اميم انكو خصو شفت نت بحر تراي نيرو يبل قال مسدنا قال عندك انستيون استحاس قداي اول بو هيتو هبو تريفو مالتي كاسا كساب تخاصا خفيل زوصلو شحن 410 شمونتن بتغم عركو زوطرو زنبر مرح نايجرمن سيغسموند كم اسرته تحل لخاصا تك باباس مارتين حمشاي نكاسا كاردينال وي ابو نايت اسكولوميلو كسي موتا سامع عنده هنا خاصا دحرو حدا وارح نايد حد الشموت بموت كابز علم تفلي كاسا اب اسر بيتن كلو اتناي كونستانس كونسل مستنصرف وخلت باباساتون قرص بزي مقراس نيكريغور مبل عسر تخلت اب 4 شحن 410 حمشن كان منبر ببسنا خوردون كلو باباس بنديكت مبل عسر سلسغن كاب سلطانو مورار ابي كمون كو باباس افلوتون هو ابو حاتته ات بيت مخري نزب بمنصاق اب ابستينيا كسسو اب اسران شديشن حسه شحن 410 شعاتن دما نعوون كاب سلطان قلفو بدارزت كونسل باباسات كيمرصه كقصل وسينو كانت نبره از غبراو مسيلو سلازي ترى ايغن حادن انكم باباس مالت مارتين حمشاي سيمو نتي بزمن معرباوس كيزم زفله زمن معله بغبرلو ناي كاسا تاريخ زي مسل كالوت ادنات تاريخ نمكتتال ابس شانل سبسكرايب كبرو انت فتيخمو ناب كالوتو نخبا صح شير بمكبر تحبابرونا